በስመ አብ ወወልድ ወመንፈስ ቅዱስ አሐዱ አምላክ ናአምላክ ዘወረደት ድንግልና ስጋን በድንግልና ነፍስን ዘጸነአት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚ ጸሎታን በረከታን ምሳና ንዘር ዓለም በሐቂ ጸኒዑ ይምባል ናአዴና ቅድስት ድንግል ማርያም ብሙሉእ ልቡን ብኩሉ ሕልናኡን ዘፍቅራ ሓደ መነኮስ ነበረ እቲ መነኮስ ካብ ህፃነቱ ጀሚሩ በደል ኣይበደለን ኩሉ ግዜ ግና ብኣምላኹ ምኩሕ ነበረ ሰይጣን ነዚ ኣብ ዝሰምዓሉ ግዜ ከም ሓደ ጻድቕ ተመሲሉ መፀ መነኮስ ተመሲሉ እውን ብዙሕ ሰናይ ነገር ነገሮ ከምዚ ድማ በሎ ኣንታ መነኮስ ብዙሕ መከራ ተቐቢልካ ኢኻ ኩሉ ጎድልኸ እውን ስና እዩ ዝበለፀ ፀጋ ግና ረሲዕኻ ኣለኻ በሎ እቲ መነኮስ ከዓ ብጃኻ ነቲ ዝረሳዕኽዎ ክፍፅሞ ንገረኒ በሎ ሰይጣን ድማ በል ንርእስኻ ኣብ ትሕቲ እግረይ ኣድንኖ ዝነገረካ ከዓ ብፅሞና ስምዓኒ በሎ ሽዑት መነኮስ ሕራ ኢሉ ፍቓዱ ንክመልእ ርእሱ ኣድነነ ኣብቲ ግዜ እቲ ክብርቲ ኣዴና ቅዱስ ድንግል ማርያም ብፍጥነት መፅያ ኣብ ቅኒኡ ደው በለት ኣንተ ኣኩይ ነዚ መነኮስ እንታይ ግበር ትብሎ ኣለኻ ብቓልካ ክተታሎ ደሊኻ ዲኻ ኢላ ንሰይጣን ገፁ ፀፍዓቶሞ ልቡ ጠፊዎ ከም ሓደ ምዉት ኮነ ነዚ ምስኪን መነኮስ ድማ ካብቲ ወዲቕዎ ዝነበረ ኣተንስያ ሓቕፈቶ ኣብ ርእሱ ንሰዓመቶ ኦ ናይ ክርስቶስ ኣገልጋሊ ካብ ውሊድ ሰይጣን ኣምሊትካ ኣለኻ በለቶ ሽዑት መነኮስ ወደቐ ኣብ መሬት እውን ኣንገርገረ ንኻልኣይ ግዜ ሰይጣን ንኸይቀርቦ ምልክት ሃበቶ ጸሎታን በረኸታን ምሕረት ፍቕሪ ወዳን ምስኩላትና ህዝበ ክርስትያን ይኹን